سلام تخاطرتي كورال ميدان لومي ابنوس مدبات كور هيوتاين بحر مس حانتي كاب ناشتو جنا بتحسته هيوتاو بزحنت بصباقان اب قدمي تسرع اب ايرترا تركب مادو تبحال دسيتينا كنلا ليكم سامودات از مدب مسانا هتصنحون اتفتيهم وز مدب دما ناب كالخ باصح لايك شير مغبار ايترسو سبسكرايب زيغوركم دما سبسكرايب مغبار مسانا تحبرون لابو دسيت زبحال حدا كفال ناي مريت كوينو باربعتي مازن مايو أكاس تخبيو أب عالم بزحات عينت دسيتات كلهم كله بهوناتات اير بصفحات مدري بزحزوه هيوتاين بزحنت أما ساررتان يفلاليو قال دسيتات كافرق هكتار انتحت زهون صفحات مدري كلوان كله كان بعال غريلاند زامسلا دسيتات دما كساب 3 مليون 266 شح تربيعت كيلومتر زهون صفحات مدري زوننا خوينن كاب هاجرنا ايرترا جميرا كالوت هاجراتن بصفحات مدري عبيين قال دسيتات كم دسيتات علوتان اب جزات الاسكا امريكا زركبه عمت ملو زحلاتن بمرت شفناين كالوت كم تهيتن مبزحت دسيتات ني هاجرنا ايرترا زامسلا دما اوعي زونه كونات اير يركبه حموشت عينت امساررتا دسيتات አሉ ተቀዳማይ ብሰንኪ ምንቅጥቃጥ ምድርን ምንቅስቃስን ካብ ሃጉራት ተመቂለን ዝተመሰረታ እትኻላይ ብሰንኪ ምልአት ባሕሪ ዝፍጠራ ደሴታት ማለት እተን ደሴታት ካብቲ ብሰንኪ ምንቅጥቃጥ ምድሪ ካብቲ ቀንድ መሬት ዝተፈልያ ኾና እንከለዋ ኣብ ውሽጢ እቲ ባሕሪ ግን ሙሉእ ካብቲ መሬት ኣይተፈልያን ምስ ምልአት ባሕሪ ደሴታት ዝኾና እየን እቲ ሳልሳይ ብዝሞቱ ፍዮሩ ባሕሪ ወይ ድማ ኮራል ዝቖማ እየን እቲ ራብዓይ ድማ ብሰንኪ ኣብ ማእከል ባሕሪ ወይ ውቅያኖሳት ዝፍጠር እሳተ ጎመራ ዝተመሰረታ ክኾና እንከለዋ እቲ ሓምሻይ ድማ ንዝተፈላለየ ምኽንያትን መዓላን ሰብ ዝሰርሐ ደሴታት እየን ደሴት ማለት እምበር ሓንቲ ካብተን 350 ደሴታት ናይ ኤርትራ ኮይና ብሰንኪ ምንቅስቃስን ምንቅጥቃጥ ምድርን ካብቲ ቀንዲ መሬት ብምፍንታት ዝተመሰረተት እያ ማዕዶ ኣብ ጃልባ ወይ መርከብ ኮይንካ ወይ ድማ ካብ ላዕሊ ኮይንካ ክትሪኣን ከለኻ ጻዕዳ ነገር ኣብ ባሕሪ ተነፂፉ ዘሎ ኮይኑ ይስማዓካ እቲ ውጹእ ዝኾነ ጻዕዳ ዝሕብሩ ሕጻ ምስቲ ናይ ፀሓይ ነጸብራቕ ተሓዊሶ ነቲ ኣብ ዙርያ ዝርከብ ባሕሪ ግርማ ዝህቦ እዩ ስካሎ ደሴታት ካብ ዝራኸቦ ማት ይኸወዳድራ ከሎ ብፍላይ እቲ ኩሉ ትናታ መሬታ ብሙሉ ብዘንጸባርቕ ጻዕዳ ሕጻ ዝመልአ ብምዃኑ ካብኡ ድማ ንምብራቕ ገጽካ ክትከይድ ከለኻ በቲ ኣጻምእ ዝጻወሩ ኣትክልቲ ዝተኸበተ ካፕተን ካልኦት ዝበፅሕናየን ደሴታት ወይማ ካፕተን ዘለዋ ደሴታት ፍሉይ ፅባቐ ኣለዋ እዛ ደሴት እዚኣ እሱ ከዓ መብዛሕትኡ ብፃዕዳ እዩ እቲ ሕፃኣ ከምዚ ቁርብ ማሲ ንመልክዕ ሰሓቢ ይኸውን ብዙሓት ንኣሽቱ ኣውፅልትን እንስሳታትን ደቀምቲ እንስሳታትን ከምኡ ድማ ዝተፈላለየ ዓይነታት ኣዕዋፍን ኣለዋ ይርከባ እዚ ከዓ ካብ ካልኦት ከዓ የስሕባ ማለት እዩ ደሴት ማዶት ናብ ወደብ ባጽዕ ዝቐረበት ደሴት ስለ ዝኾነት መራኸብ ንምሕባር ዝሕግዝ ናይ መብራህቲ ግንቢ ማለት ላይት ሃውስ ተተኺሉላ ይርከብ እዚ ናይ መብራህቲ ግንቢ በኣርዩ ካብ ርሑቕ ንዓብ እምባር ንኽትሪአን ኣባን ክትዕርፍን ፀውዒት ይቐርበልካ እዛ ደሴት ካብ ምጽዋዕ 22 ማይል ርሕቀት ክህልዋ እንከሎ ትውንኖ ስፍሓት ምድሪ ድማ 4 ሄክታር ኣቢሉ ይኸውን 1.15 ኪሎ ሜትር ዝኸውን ገማግም ባሕሪ ክህልዋ እንከሎ 1 ሜትሮ ዝኸውን ብረኻ ድማ ኣለዋ العلتي ኣብ ርእሲ ኣኾሊልካ ትረኽቦ ጽባቐ ኣብቲ ገማግም ባሕሪ ምስ እትሕንበስ ወይ ስኖርክል ምስ ትገብር ወይ ድማ ንውሽጢ ጥልቀት ምስ እትገብር ትረኽቦ ትሕተማያዊ ብዙሕነት ሓንሳቡ ምስ ኣትኻ ውፃእ ኣይመፀካን እዛ ደሴት እዚኣ ኣዝያ ንእሽተይ እያ ኮይና ትስማዓካ ምስ ዘለዋ ቅርፂ መሬትን ዕቤትን ኣወዳዲርካ ማለት እዩ ሒዛቶም ዘላ ፀጋታት ርኢና ግን ሓንቲ ካብቶም ፍልይ ዝበላ ደሴታት ናይ ሃገርና እያ ولا كلن عزيز بلد زخنة نناتن بلجاتات انتهالون ذات سيتون بتيه كابك تمام زوا زقربت بمهانان زلوا سجارات دماني نمسحتي بقليلو مخزوا مجت بمهانان قال خاتم نفلي متى كب زبلو
ፀጋታት እዮም ብፍላይ እቲ ዘይተበከለ ማያዊ ኣካል ምስቶም ኣብ ውሽጡ ዝርከቡ ፊዮሪ ናይ ባሕርን ኣብኡ ዝነብሩን ህይወታውያን ናይ ባሕርን ንዓይንኻ ስሕበት ካብ ምፍጣር ሓሊፎም ነቲ ማያዊ ኣካል ብህይወታዊ ብዙሕነት ንደሴት ማዶት ድማ ካብተን ቀዳሞት ደሴታት ገብራ ኣኽኢልዋ ይርከብ ገለ ኣብ በፂሖም ዝመፁ ናይ ወፃኢ ሃገር በፃሕቲ ምስ ኣብ ሃገር ኣሜሪካ ዝርከባ ደሴታት ሃዋይ ዘመሳሰል ብዙሕ ነገራት ከም ዘለዋ ኣብ ዝተፈላለዩ እዋን ገሊፆም ይርከቡ እዞም ዕምባባታት ናይ ባሕሪ ወይ ድማ ኮራልና ንፅውዖም ዝተፈላለዩ ቅርጽታት ዝውንኑ ኮይኖም ነናሓድሕዶም ብምትሓዝ ኪንዮ እቲ ዝፈጥሮ ጽባቐን ዝተፈላለዩ ህይወታውያን ናይ ባሕሪ ከም ናይ መፋረይ ቦታ ኮይኖም ይገልግሉ ብፍላይ እዞም ዕምባባታት ናይ ባሕሪ ዝፈጥሮ በዓታት ንዝተፈላለዩ ህይወታውያን ናይ ባሕሪ ካብ ዝተፈላለዩ ቦታ መፅኦም ንኽፋረዩ ይዕድሞም እዩ እዞም ህይወታውያን ናይ ባሕሪ ኣብቲ ናይ ፍርያምነት ግዜኦም ናብዚ ቦታ እዚ ብምምጻእ እንቃቑሖም ይጸፍዩ በዚ መሰረት ድማ ደሴት ማዶት ኣብ ርእሲ ዝተዘርዘረ ጽባቐ ከም ናይ መፋረይ ቦታ ኣብ ናይ ህይወታውያን ብዙሕነት ዓቢ ተራ ትጻወት ክልተ ማዕቂልና ክንሪኦም ንኽእል ኢና ናይ ትሕቲ ማያውን ወይ ትሕቲ ባሕርን ኣብ መሬታ ዘለዉ ፀጋታት ኢልና ክንፈላለዮም ንኽእል ኣብ ትሕቲ ማያዊ ወይ ኣብ ትሕቲ ባሕሪ ዝርከቡ ፀጋታታ ኣዝዩ ካብ ኩለን ደሴታት ወኻት ዘይበልና ግን ሓንቲ ካብተን ዝበለፃ ብዕምባባታት ባሕሪ ዘጌፃ ደሴት ክንብላ ንኽእል ኢና እዚ ዕምባባታት ባሕሪ ድማኒ ኣብ ውሽጡ ኣዝዮም ብዙሓት ህይወታውያን የጠቓልል ከም ዓሳታት ሰፍነግ ባሕሪ ፀሃያይ ባሕሪ ብዙሓት ዓይነት ካልኦት ዓፀማትን ዘይዓፀማትን ህይወታውያን የጠቓልል እዞም ዕምባባታት ናይ ባሕሪ ምስቶም ኣብ ዙርዮም ብዘገምታን ብቁልጡፍን ምቅስቃስ ዝሕንብሱ ህይወታውያን ናይ ባሕሪ ኣብ ቀረባ ርሕቀት ወይ ጥልቀት ዝርከቡ ከም ምዃኖም መጠን ናይ ጥልቀት መሳርሒ ከይገበርካ ስኖርክል ጥራይ ጌርካ ክትሪኦም ስለትኽእል በጻሕቲ ብቐሊሉ ነቲ ትሕተ ማያዊ ዓለም ሪኦም ከስተማቕሩ ይኽእሉ እዞም ዕምባባታት ባሕሪ ኣብ ደሴት ማዶት ከይተሓፅሩ ንሸነኽ ደቡብ ክሳብ ደሴት ደሴ ይዝርግዑ ኣብ ርእሲ እዞም ተጠቕሱ ናይ ትሕተ ማያዊ ህይወታውያን ፀሃያይ ባሕሪ ኣልጌን ኮራላይን ዝበሃሉ ናይ ትሕተ ማያዊ ህይወታውያን ብብዝሒ ይርከቡ ብፍላይ ካብ መግቢ ሓሊፎም ኣብ መድሃኒትን ናይ መጣበቂ መሳርሒታትን ዝውዕሉ ዓይነታት ፀሓያይ ባሕሪ ብብዝሒ ይርከብዎም ናይ ደሴት ማዶት እቲ ዝያዳ ዘፍልያ ነገር ግና እቶም ዕምባባታት ባሕሪ ዝበሃሉ ኣዝዩ ተፈታዊ ተባሃጊ ንኽትሪኦስ ዝያዳ ዝምስጡ ዕምባባታት ባሕሪ ኣለዋ ማለት እዩ እቲ ዘለወን ሰፈራታት ናይ ዕምባባታት ባሕሪ ይኹን ኣብ ውሽጠን ሓቂፎንኦ ዝርከባ ኩሉ ህይወታውያን ፀጋታት ኩሉ ግዜ ከም ዓሳታት ዝኣመሰሉ ተገፊፎም ኣብ መዓላ ክውዕሉ ከለዉ ኣዝዩ ብዙሕ መክሰብ ወይ ከዓኒ ናይ ኣብ መግቢ ኣውዒልናስ ኣብ ቁጠባና ሓፍ ከነብሎ ስለንኽእል ካብ ወርሓት ጥቅምቲ ክሳብ የካቲት ኣብ ዘሎ ግዜ እዚ ቦታ ትሑት መጠን ዝናብ ስለ ዝረክብ እቶም ንፅምእን ጨዋምነትን ተፃዊሮም ክበቕሉ ዝኽእሉ ኣታኽልቲ ገማግም ባሕሪ ናብ ልሙዕ ቀጠልያ ቦታ ይቕይርዎ ካብ ዝተፈላለዩ ቦታት ናይዛ ዓለም ሰጊመን ዝመፃ ኣዕዋፍ ናይ ባሕሪ ነዛ ደሴት ግርማ ካብ ዝህብኣ ህይወታውያን እየን ብፍላይ እቲ ንሳተን ዝፈጥሮ ድምፂ ምስቲ ዘይዓርፍ ድምፂ ናይ ባሕሪ ተሓዊሱ ነእዛን ባህታ ዝፈጥር ፍሉይ ዝኾነ ድምፂ ብምፍጣር ንበጻሕቲ ደጋጊምኩም ብፅሑና ይብል ደሴት እዚኣ ኣብ ውሽጢ ሓቂፋቶም ትርከብ ከም ሃሎፋይትስ ዝኣመሰሉ እቲ ኣብኣ ዝርከብ ሑፃ ድማኒ እዘን ኣዕዋፍ ባሕሪ ከም መውለድን መፋረይን ይጥቀማሉ እየን እዚ ካዚ እውን ኣብ ዝተፈላለየ ግዜ ንድሕር መፂና እውን ከም መዕረፊ ይጥቀሙሉ እየን ማለት እዩ እዚ ነቲ ካብ ባሕሪ ብጭልፋ ኢልና ክንገልፆ ንኽእል ካብቲ ዘለዋ ፀጋታት ማለት እዩ ማዶት ማለት እዩ ካብዘን ዝሓለፋ ቅድሚ ሕጂ ኩለን ዝበፃሕናየን ደሴታት ፍሉይነት ክርኢ ከለና መጀመርያ ብዙሓት ኣዕዋፍ ናይ ባሕሪ ኣለዋ ማለት እዚ ቦታ እዚ ምቹእ እዩ ንዐን ኣብዚአን ዝወልዳ ቦታ እዩ ብብዝሒ ይርከባ ካልኣይ ድማ ብብዝሒ እዞም ናይ ኣፃምእ ማስ ነዚ ንቑፅ ኩነታት ዝፃወሩ ብብዝሒ ኣትካል ኣለዉ ካልኣይ ድማ ከም ተወሳኺ ከዓ እንታይ ኣለዉ ኣብዚ ገማግም ዝርከቡ ብብዝሒ ዘይዓፀማት እንስሳታት እውን ኣለዉ ማለት እዩ ደሴት ማዶት ንዘለዋ ብዙሕነት ናይ ትሕተ ማያውን ምድራውን ፀጋታትን ከይበረሰ ንኽፀንሕ ብዙሕ መፅናዕታት ተገይሩን ይግበርን ኣሎን ውፅኢት ናይዚ ድማ ደሴት ማዶት ምስተን ኣብ ጥቓ ዝርከባ ስትራቴጂካዊ ምትእስሳር ዘለወን ደሴታት ደሴን ሸኽ ስዒድን ቅናታዊ ሕዛእቲ ባሕሪ ንምዃን ከም ተሓፅያ ይፍለጥ እዚ ቅናታዊ ሕዛእቲ ባሕሪ ኪንዮቲ ኣብ ትሕተ ማያዊ ብዙሕነት ዝፈጥሮ ዓቢ ፅልዋ ኣብ ኢኮኖሚ ክፋፍዓሳን ቱሪዝማዊ ስሕብነትን ዝፈጥሮ ፅልዋ ኪንዮቲ ኣብ ወርቂ ዝግምገም እዩ ቀፃልነት ንክህልዎ መጀመርያ ነገር ምክንያቱ ቱሪዝም ክንብል ከለና ወይ ድማ እቲ
ቱሪዝምስ ኣብ ሓንቲ ሃገርስ ዓቢ ኢኮኖሚክ ወይ ድማ ዓቢ ስነ ቁጠባዊ ኣበርክቶ ኣለዎ ስለዚ ብዙሕ ሰሓቢ እንተራህላ ብዙሓት ገያሾ ድማ ናብዛ ቦታ እዚኣ ክመፁ ይኽእሉ ስለዚ ኣብቲ ኢኮኖሚክ ነገር ከምኡ ድማ ካብ ፖሊሽን ንክንድሕን ወይ ካብቲ ብከላ ዝበሃል ነገር ዕቀባ ክግበረሉ ኣለዎ ወይ ካብ እሳ ምስተዓቀበ ድማ እቲ ዘሎ ፀጋታት ብግቡእ ቀፃልነት ክህልዎ ይኽእል ደሴታትና ፅቡቅ ኣተሓዛ ኣለዎ ወይ ድማ ፅቡቅ ኮንዘርቬሽን ክንገብረሉ ኣለና ንብል ምክንያቱ እቲ ድሓር ዘን ደሴታት እዚአን ኣዝዩ ብዙሕ ፀጋታት ባሕሪ ስለ ዘሎን ነቲ ፀጋታት ባሕሪ መታን ድሓር ንውሉ ንወለዶ እናተሰጋገረ ክነብር በሪሱ ከይተርፍ መታን ፅቡቅ ኣተሓዛ ክህልዎ ኣሎ ብፍላይ ከዓ ነዚ ፀጋታት ናይ ደሴታት ማዶ ከም ማዶት ዝበሃላ ዝተፈላለዩ ደሴታት ብግቡእ ሒዝናየን ማለት እዩ እንድሓር ብዙሕ በፃሕቲ ማለት ዝተፈላለዩ ቱሪስት ብምምፃእ ነዚ ደሴታት ኤርትራስ ከም ሓንቲ ናይ ቱሪስት ዝበፅሑላ ሃገር ክትከውን ትኽእል እያ ማለት እዩ እምበኣር ደሴት ማዶት እንተረኣይነታ ኣዝያ ተብህግ ንህይወታውያን ደሴት ምዕራፎምን ፍርያምነቶምን ንሃገር ድማ ናይ ቁጠባ ረብሓታት እትህብ ሓንቲ ካብ ደሴታት ናይ ኤርትራ እያ ኣብ መወዳእታ ከመሓላልፎ ዝደሊ ንኩሎም ማለት እዩ ኣብዚ ውሽጢ ሃገር ዝርከቡ ኣብ ደገ ዝርከቡ ማዶት ከም ዝሪኣ ዘለና ሓንቲ ፅብቕቲ ደሴት እያ ኩሉ እዚ ናይ ኣዕዋፍ ባሕሪ ብፍላይ ማለት እዩ ኩሉ እቲ ዝገብርኦ እቲ ባህርያት ናትን እቲ ዝወልዳሉ ኢቭን እቲ ዝነቕሐ ከመይ ይመስል ገለስ ኣብዚ ካብ ፕራክቲካል ትሪኦ ሕጅስ እዛ ቦታ እዚኣስ ከምዚ ክንዕቅባ ክንክእል ኣለና ካስ ቱሪስትስ ከዓ ክመፁ ማለት እዩ እንጆይ ክገብርዋ ከምኡ ክብል ይደሊ ኣነለይ በዛ ኣጋጣሚ ከመሓላልፎ ዝደሊ መልእኽቲ እንተሎ እዚ ካልኦት ኣለዋ ደሴታት ዘይተዳሰሳ ከም ደሴት ማዶት ዝተፈለየ ፅባቐ ዘለዎን ስለዚ ኣብኡ ብዝተፍሐ መልክዑ ተመራመርቲ ማለት እዩ ዝያዳ ከይዶም ኣብኡ ብምፅናዕ ትናተን ፀጋታት ናይቲ ባሕሪ ክብህርብርዎ ከም ዘሎ ይላዎ ማለት እዩ ሎሚ እምበኣር ኣብ ኣተኩሮ ሂወታውያን ባሕሪ ንደሴት ማዶት ብኸፊል ዘላሊ መደብ ነዚ ይመስል ነይሩ ኣብ ዝመፅእ ብካልእ መደብ ክሳብ ንራኸብ ምስ ካልኦት መደባት ናይ ኮራል ሚድያ ንገድፈኩም ክሳብ መወዳእታ እዚ መደብ ምሳና ስለ ዝፀናሕኩም ብልቢ ነመስግን ላይክ ሼር ከምኡ ሳብስክራይብ ምግባር ኣይትረስዑ እናበልና ንሰናበተኩም ሰናይ ቅነ